حزي نركبلو أب وردا أصبي ومبرتا طابع كلامين نركب أب طابع كلامين حدا تفتراوي دني يركب أزي دني زيون بفيدرال درجة إلوون بخلال درجة مبل خالعي دنيو أو زي دني زي سفح زوالو تفتراوي إصواتات وعبيت أجرابات يركبوا أزي دني زي نزخاوي قرما مجلس الله يصير يركب بتلي أو زي حزحات عالم ب كلمة ناتتقعت لك بتركب حدا يو سلازي نزي نواراوي لو تأير أب ممحياش ويخا عم الناس عوي استواصل له وما دني ديسا أبي إثيوبيا كازركو عبيت دنتاتيو إذا نزيون بكل درجة يكون بفيدرال درجة أبز حس ساعات فلين كوكاوي ناتجورلو يركب بتلي أو زيد نزي زسرحو حلوتي وخا وجنات مستتفتر زنورا خناتات مالتيو أستات خلت عمتن لعل خلت عمتن ما هيوم ناتخفلوا ما يخوني نجرجن أزيد النزي نزهجر زلوا مثلي نزهجر زلوا ناي مسح توريزم مالتيو عوي مثل اللوا عوي استواص اللوا كرم حزيون وصانتنياتات مصيوم كم عدد كم زغورو كم زغونيو እንደገና ውን ናይ ቱሪዝም አታዊ እና ኮይነ እናገልገለ ከም ዝርከብ ሕዚ ከዓ በቲ ተፈጥሮ ዘሎ ሃው ሰላም መሰረት ማለት እዩ እዚ ደነዚ ወጻተኛታት መጽኦም ዕደት ንኽገብሩ ቱሪስት ንኽገብሩ ቱሪስታት ውን ንኽኣቱ አውዚ ከባቢ ዝርከቡ ማሕበረሰብ ወይ ከዓ ናይ ደኒ ደስኣ ሓለውቲ ዝኾኑ ናይ ዚ ከባቢ ማለት እዩ እና ጸውዕዮም ዝርከቡ بفلاي منجست فيدرال نزي دنزي تأمته خسرحلو كم أون نزي دنزي زحلو وجنات مالتيو بزي ما هيا ناقل خمس خنو بناس أن ناقل خمس خنو أزيد النزي انتهليو نحنا نهلو نايلهم كاترين ليتن دخم الناس أم الناس اللي شو نانتيولو إن حلو يوم زركو منجستون نزوم وجنات زيهم تأمتن خجور لهم حجز خجور لهم ما هيا نخاف لهم بزياقات أمي ملأختهم أم حلالي فملو سلزي نزي زجلس نزيز حبر مالتيو عدالنا لنا تختات لنا تاريخاوي مصاصو كاو تنتي قدمي ولدنا زصنح نبر دني كاو نحنا كاو ولدنا تركبنا لحلنا لانك خنا اللي صنحنا يقدم بتوملو مرو ولدنا ينكا هو نيرو سروع منقص إن إثيوبيا لو لمعت كالأتي بكال إهارج لاوزيجن فيدرال دني طويل تصيم متخللو بحلو تدني دموز لا تخفل إلى حلنا يرو مالتي القدم برستي وصحنا يرو حبرة تسا اللي جزاو مناورو يتقوموا لنا يرو منقستي فيدرال دني لكالسيوم أجن بحلوتي تخويرو يزنبر زدن ذي بهاي لسلاسة تحيزو حدث أيام لواسي ونيرم بلي دموز هذا قدام ذي الأموات وفلاسي باقرين كألي بحالو كاو دما فدرال دين مثلثة منقستي بمنقستي حلاوطيو دموز كافيلو يلقاسا نيرو مالتي مزدن ذي بتعمي كاب أنا من الواج ندعي كاب ملو تجراي ذادن ذي تطوعت أو ذكروا ذي ساعة مترو إني ساعة مترو متيرهم الخدو فرنجتات مطعم يمتروه قون دمراوزي كل متر يخوني موازي كم زي زدني أبطأ زي قدام زي تحيزو ناب سلاسان قلنا متر ذا أكل صحدون بزي كفال زي الله أو حشرة أو جنبعات أو محصى شمال زي تهلا بزي قلبات لنا بزي دماني مراق أنفتو زل ون انتخنون كله بحلوة بتوقي زي خبر زي من قستي مسخورة كبير مستقمته تهزون تراديو منقستن دحر خبيرو كاو زعصد كاو منقستو زفقدو طرح تزي كوينو كالق كاو زخورو ناوزي زاتو سب يلن اب تግራይ ካብ ዝርከቡ ክልተ ዓበይቲ ደንታት እቲ ሓደ ደኒ ደስኣዩ ደኒ ደስኣ በተፈጥራዊ ጽዋታት ሓጋይ ምስ ክረምቲ ዓመት ሙሉእ ለምለምን ምሽግ ዝበለን ዝማዕረገን እዩ እዚ ደኒ እዚ ልዕሊ 120 ኪሎ ሜትር ንውሓት ዝሸፈነ እዩ ደኒ ደስኣ ካብ ጫፍ እንደርታ ክሳብ ጫፍ ኣጽቢ ወንበርታ ስፍሓት ዘለዎ ምዕሩግ ተፈጥራዊ ሃፍቲ እቲ ክልል እዩ ብተዛማዲ እውን ካብ ትግራይ ሓሊፍካ ክሳብ ጫፍ ዓፋር ዝዳቦ ደኒ እዩ ኮይኑ ግና በቲ ዝነበረ ጎንፂ ምኽንያት ናብቲ ከባቢ ዝኸዱ ዝነበሩ በጻሕቲ ዓዲ ጠጠው ኣቢሎም እዮም ኣብቲ ክልል ካብ ዘለዉ ደንታት ዝሓሸ ዓቕሚ ዘለዎ ምዃኑ ኣብ ወረዳ ኣጽቢ መተሓባበርን በዓል ሞያ ቱሪዝም ዝኾኑ ኣይተ ብርሃነ ትኮት
ይገልጹ። ቅድሚ ኩናት ከም ትግራይ ትረአ ተለና ቱሪዝም ምንቅስቃስ ኣብ ላሓሸ ብርኪ ነይሩ ብፍላይ ከዓ ምስ ኢኮ ቱሪዝም ተታሒዙ ደን ዴሳ ወሲድካ ከም ክልል ፖቴንሻል ካብ ዝበሃሉ ከባቢታት እና ቱሪዝም ጉልበት ኣለዎም ተባሂሉ ካብ ዝሰዱ ከባቢታት ሓደ እዩ ደን ዴሳ ማለት እዩ። ስለዚ ደን ዴሳ ብኢኮ ቱሪዝም ኣቢልካ ናዚ ክልል ኢሉ እውን ናዚ ሃገር ካብ ኢኮ ቱሪዝም ዝርከብ እቶት ንምዕባይ ዝተፈላለዩ ምንቅስቃሳት ላተገበሩ ፀኒሖም እዮም። ይኹን እምበር በቲ ኩነታት ምስ ተፈጥረ ብፍላይ ከዓ ምስቲ ኩናት ተታሒዙ ያው እቱና ቱሪዝም ምንቅስቃስ ሙሉእ ብሙሉእ ጠጠው ዝበለሉ ብስሩ እውን ትሕቲ ዜሮ ዝወረደሉ ኩነታት እዩ ተፈጢሩ ማለት እዩ። ብፍላይ ከዓ ምስ ደን ዴሳ ወሲድካ ከዓ ያው ቱ መንግስቲ ከም ሰብ ሃፍቲ ተታሒዙ ነበረ ምንቅስቃስ ልድሕሪት ኮምፕሊትሊ ልድሕሪት ዝተመለሰሉ እዋን እዩ ኢልካ ኢኻ ትወስድ ማለት እዩ። ብፍላይ ምስ ደን ዴሳ ኣብ ኢኮ ቱሪዝም ክሰርሑ ዝተፈላለዩ ካብ ደገ ካብ ወፃኢ ዓድታት ከምኡውን ካብ ዓዲ ውሽጢ ዝተፈላለዩ ሰብ ሃፍቲ ኣብ ኢኮ ቱሪዝም ንምስታፍ ሕቶ ላቕረቡ ፀኒሖም እዮም። ይኹን እምበር እቲ ኩናት እዚ ብሙሉእ ጠጠው ክብል እዩ ገይርዎ ማለት እዩ። ደኒ ዴሳኣ ታሪካዊ ቦታ ምዃኑን ኢሉ እውን ብርክት ዝበሉ ዓበይትን ኣናእሽትን ኣእዋማት ዘለዎ ምዃኑ ሓለውቲ እቲ ደኒ ከምዚ ክብሉ ይዛረቡ። እዚ ቦታ ታሪካዊ ቦታ እዩ። ምክንያቱ ስፍሓት ኣለዎ፣ ዓበይቲ እኡማት ኣለዉ ዝሰየው ከም ሰብ ዝሰየው ብዙሕ ሰብ እውን ይመፅኡ ዝሪኦ ማለት እዩ። ወላ ክሻዕ ወፃእተኛታት መፅኦም ይሪእዎ እዮም። ወላ ካብ ሃገርና እውን ካብ ዝተፈላለያ ክልላት መፅአን ይሪኦ እየን ማለት እዩ። ሕብረተሰብና እውን እቲ ዝተረፈ ኣብቲ ክፍቲ ዝኾነ ላተኸለ ላሓለይ ላተንከባኸበ እዩ ዝፀንሐ። ተፈጥራዊ ሃፍትታት ታሕሶስ፣ ፅሕዲ፣ ምዕጋባ፣ ሳልሓ፣ ኣውሊዕ ዝበሃሉ ኦማት እኒው ልዕሊ 30 ዝኾኑ ክፋል ሽማት ኣለዉ እዮም። ኣብዚ መለሻዕ ዝበሃለ ኦም ኣሎ፣ ዕጋማት ዝበሃሉ ኣለዉ፣ ዓየም ክፋል ኣሎ። ዓየ በዚ ሩባ ዝወረደ ናይ ረጎደ ዝተባሃለ በዚ ክፋልና ዘሎ በዚ ግልባጥ ጎበዚ ኣሎ እዩ። ናይ ዓየ ዘርእታት ዝመሰሉ ኣለዉ። መብዛሕትኦም ብፅሕዲ ዝዕብለሉ እዮም። ናይ ሜትሮታት ንውሓት ንሰማይ ዘለዉ ማፅሕዲ እዮም። ካብኦም እቶም ትሕት ኢሎም ዝዳቐሉ ዝበዝሑ ድማ ያው ካብዚ ኣነ ናባኻ ዘለና እያ ሜትሮ ዘይረኣይ ውሽጥታት ኣለዎ እዩ ባይታ። ዝተፈላለዩ ብዙሓት ብበዝሒ ዝቁፀሩ እፅዋት ዝርከብዎ እዮም ማለት እዩ። ኣውሊዕ ኣሎ፣ ሳሬዳ ኣሎ፣ ታህሰስ፣ ዒጋም፣ ዳብያ ዝበሃል ኣሎ፣ ሓስቲ ብዙሓት እፅዋት እዮም ዝርከብዎ እዚ ቦታ ማለት እዩ። ዝሮ ዝሮ ኣብ ዝሕዚ ወቅቲ ቁሩብ ምስ ዝገጠመና ኩነታት ኢትዮጵያ ደፍረስረስ ኢሉ እዩ። ሓለውቲ ደን እውን ደመወዝ ዝወሃቦም ነበረ ብፌደራል ሕዚ ተቋሪፁ ተስፋ ይቆረፅን ይዋሲዎ ኣለዎ። ምክንያቱ ብልምዲ ተዓዲ ስለ ዘድሕን ዝሮ ዝሮ ግን ከምቱ ዝነበሮ ድሕንነት የለይ። ሕዚ እውን ምስ ደርቂ ላተሓዘ ገዛ ቁሩብ ናይ ቀለብ እንስሳ ኢሉ ሰብ ድፍፋእ ኣሎ። ካብኡ ግን ብተለምዶ ግን ካብ ኢህኣዴግ ላውዚ ሕብረተሰብ ተኸልኪሉ ንዓዲ ዝጠቅም ምዃኑ እናኽበሮ እዩ ዝነብር ዝሓልዮ ማለት እዩ። ዝደኒ ካብኡ ልኾን ግን ብዙሕ ሕብረተሰብ ብዙሕ ፅቡቕ ኣዝመራ እዩ ዘርኢ እምበይ ብዙሕ ደርቂ ዝበሃለ ይረአዮ። ኣብዚ ቦታ እውን ክንደይ ኦማት ከም ዘሎ ዓጥዓጥ ኣሎ፣ መለሻዕ ኣሎ፣ ቆት ኣሎ፣ ማይ ኣውሊዕ ኣሎ፣ መንጎል ሓፅ ኣሎ፣ ብዙሓት ብሱር ቀንጠዋጦ መዓት እዩ መሬት ዝወቅል። ኣብቲ ደኒ ውሽጢ ዝተፈላለዩ እንስሳ ዘገዳም ከም ዝርከቡ እቶም ዘብዐኛታት ይሕብሩ። እንስሳ ዘገዳም ሚዳቕ ኣለዋ፣ መፍለስ ዝበሃሉ እንስሳ ኣለዉ፣ ቡኻርያ ኣላ፣ ዝብኢ ኣሎ። ዘን ደቀቕቲ እንስሳታት ድማ ማንቲለ ዝመሰሉ ዋብር ዝበሃላ እንስሳ ኣለዋ፣ ግሐ ዝበሃላ ኣብዚ ከዋኽሕ እዚ ኣለዋ። ብመብዛሕትአን ዓጋዝየን ድማ ኣለዋ እየን። ኣብዚ ኣብ ቀረባ ቦታ በዚ ምብራቕ በዚ ኣለዋ እየን፣ ዓጋዝየን እውን ኣለዎ። ደኒ ዴስኣ ነቲ ክልል ጥራሕ ዝረብሕ እንተይኮነስ ብብርኪ ሃገር እውን ዓብዪ ረብሓ ከም ዘለዎ መተሓባበሪ እቲ ደኒ ዝኾኑ ኣይተ ተኽላይ ሃይሉ ይጸርሑ። ክልል ጥራሕ ይኮነ ለሃገር እውን ዘገልግል እዩ ደን እዚ ማለት እዩ። ምክንያቱ ደን ከምቲ መንግስቲ ዝመርሖ ከምቲ ድሕና ንውሕ ዝበለ መዓልቲ ዝወሰድናዮ ተመክሮ ወይ ካብ መንግስቲ ዝተዋሃበና ታይስሙዳት ለሃገር እውን ዝጠቅም እዩ፣ ለዓለማት እውን ዝጠቅም እዩ ደን ሽምባነ ዝኽልል። ብፍላይ ግን ዝክልልና ብዝተፈላለየ ቱሪዝም
መስሕብ ክኾን ዝኽእል ዓዲ እዩ ኣብዚ ድማ ትኩረት ክግበሮ ዝግብኦ እዩ ማለት እዩ መንግስቲ ኣብዚ ትኩረት ገይሩ ከምቱ ቅድሚ ኩነታት ዝነበረ ሓላፍነት እንተወሲዱሉ መንግስቲ ብዝሕዝኒ ሃዋሁ ሰላም እውን ገጽ ተርእይዎ እቶም ኖሩ ዘለዉ ሓለውቲ ደኒ ጥራሕ ካብሎም ዝሽቅል ዘለዉ ሪኡ እንተተባቢዑ ሕዙን ላፍቲ ንቡር ተመሊሱ ትኽልል ይኾነ ለሃገር እውን ክጠቅም ዝኽእል ደኒ ዝደኒ እዚ ብስሩ ለኣና ተማሊኡ ንመንግስቲ እውን ይዕውት እዩ መንግስቲ እውን ልዕውት ምዃኑ ለኣና እውን ጽቡቕ ደሞዝ ገይሩልና ነይሩ እዩ ዝኹነታት ካብ ልገጥሞ ግን ይኹን ደሞዝ ቃርዩ ንሕና እውን ኣሓዲጉና ክነምልጥ ንኽእል ምሳኣይና ንከራተት ኢልና ከሳይዳ ለመዓልቲ ኣይና እቲ ደኒ ምንቅስቃስ ስራሕ ንኽጅምር ምግባር ጸገማት ከም ዘለዉ እቶም መተሓባበሪ በዓል ሞያ ቱሪዝም ይገልጹ ሕዚ ድሕሪ ኺናት ብፍላይ ምስ ደኒ ደስኣ ተተሓሒዙ እዚ ናብ ተግባር ንምእታው ዝተፈላለዩ ጸገማት እኒአዎ ሓደ ናብ በጀት ጸገም እኒኦ ሰራሕተኛ ብኣግባቡ ክተዋፍር ኣይትኽእልን ምስሑ ትኽልል እውን ዝነበሮ ና ቁጠባዊ ምንቅስቃስ ሙሉእ ብሙሉእ ጠጠው ዝበለሉ ኩነታት ስለ ዝነበረ ያው ሕዚ ብቐሊሉ ዘብዝኞ ፖቴንሻል ዘብዝኞ ካብ ቱሪዝም ብፍላይ ካብ ደስኣ ብቱሪዝም ኣቢልና ክንረኽቦ ንኽእል እቶት ሙሉእ ብሙሉእ ጠጠው ኢሉ ዝኒአ ማለት እዚ ደኒ እዚ ብፌደራል ዝመሓደር ደኒ ምዃኑ ይፍለጥ እዩ ኮይኑ ግና በቲ ዝተፈጠረ ጸገም እቶም ዘብዕኛታት ክሳብ ሕዚ ብዘይ ምንም ማህያ እናሰርሑ ምዃኖም ይዛረቡ ፌደራል መንግስቲ ኣብቲ ደኒ ጠመተ ገይሩ ብምስራሕ ንሓለውቲ ደይስኣ ሓገዝ ክገብረሎም ይግባእ ክብሉ ይገልጹ ዝምልከቶም ኣካላት እውን ብጣዕሚ ልመጽሎ እዚ ቦታ እዚ ለቱሪዝም ልምቺ ለኩሉ ለሕብረተሰብ ልጠቅም ለመንግስቲ እውን ልጠቅም እዩ ምክንያቱ ከምዛው ዝኛ በረኻ ደስኣ ልያ ደስኣ እዚኣ እውን በረኻዊ እምበርታ እያ ትበሃል ማለት ነው በረኻዊ እምበርታ ክንዲዚያ ለመሰለ በረኻ የለይ ሞዛ ኣነ ክሕብረ ልኽእል መንግስትና ብደንብ ገይሩ ኣካባኺው ልዞም ሓለውቲ እውን ዕርዮም ካብ ልጓሲዎ ቁሩብ ደመወዞም ካብ ልቃላቀሎም ከምቲ ነበረ ንዓንቶ ባጀቶም ካብ ልፍትሐሎም ኢለ እየ ሓሳብ ለዩ ማለት ሓለውቲ ደኒ ግን ኣብዚ ናይ ቅድም ዝነበረ እዚ ናይ ሕጂ 3 ዓመት ዝወሰደ ናይ ኢትዮጵያ ቅልውላው ያው ምንም ደሞዝ ምንም ሓገዝ ዝበሃል ካብ ዝኾነ ይኹን ድርጅት ነገር የለን ስጋዕቲ ቅድም ዝነበረ ቅድሚ 2 ዓመት ግን ዊንፈረስት ዝተባሃለ ድርጅት እውን ኣብዚኦም ኣኺሉ ይሕግዝ ነይሩ ናይ ክዳን ናይ መብራህቲ ናይ ኩሉ ሓገዛት ደኒ ሓለውቲ የተሓባብር ነይሩ እዩ ሕጂ ብዋደ እዩ ዝሕለው ዘሎ መንግስቲ ስጋዕ ዝመጽዩ ዘራዳድኦ ግን ብነፃ ግዝኣት ኢና ዘለና ህዝብና እውን ብኡ ደረጃ ሓለውቲ ምዃንና ይፈልጠና ይኣምነና እዩ ማለት እዩ ስፍሓት ኣለዎ ብዙሕ መስሕባት ኣለዉ ኣደነቕቲ ዝኾኑ ዓበይቲ ኦም ኣለዉ ስለዚ ልክልል ለዓዲ ክጠቅም ዝኽእል ደኒ እዩ መንግስቲ ግን ኣብዚ ትኩረት ተዝገብረሉ ደኒ ደስኣ ናይ ፌደራል ደኒ ስለ ዝኾነ እቲ ደኒ ንምዕቃብ ዝግበሩ ምንቅስቃሳት መንግስትን ህዝብን ፍሉጥ ጠመተ ገይሮም ምስራሕ ከም ዝድለ እቶም በዓል ሞያ ቱሪዝም ይዛረቡ ዝና ተፈጥሮ ሃፍቲ እዚ ብፍላይ ከዓ ደስኣ ደን ኣብ ትግራይ መበል ካልኣይ ደረጃ ዘለዎ እዩ ስለዚ እዚ ንምዕቃብ ዝግበሩ ምንቅስቃስ ከም መንግስቲ ከም ህዝቢ ፍሉይ ትኩረት ሂብካ ምስራሕ የድሊ ማለት እዩ ይኹን እምበር ብዘሎ ሕፅረት በጀት ብዘሎና ፖለቲካ ጸገም ብዘሎ ትህዝቢ ሙሉእ ብሙሉእ ና ቁጠባዊ ዓቕሙ ስለ ልሰኣነ ትህዝቢ ዓይኑ ኣፍታ ደኒ እዩ ማለት እዩ ካብታ ደን ልተወሰነ ተስ መንጢርካ ኣብሪስካ ረብሓ ንምርካብ ዝግበሩ ሙከራታት እኒአው እዮም ይኹን እምበር ሕዚ ምስ ህዝብን ላተረዳዳና ተናትን ዓቕምታ እያ ምስቲ ህዝቢ ተረዳዲኻ ምስቲ ናቲ ከባቢ ህዝቢ ተረዳዲኻ ምዕቃብ እያ ከም ወረዳ ኣብ ናትና ወረዳ ውሽጢ ዝርከብ ናይ ደስኣ ደን ክፋል ንምዕቃብ ያው ከም ወረዳ ተናቢብና ምስቲ ህዝቢ ንምስራሕ ንምኩር ኣለና ኢና ይኹን እምበር ግን እዚ ክስራሕ ልኽእል ሙሉእ ብሙሉእ ናቲ ህዝቢ ሕውየት ምስ ዝረጋገጽ እዩ ማለት እቲ ህዝቢ ካብ ዝነበሮ ትራውማ ካብ ዝነበሮ ናቱ ኩናት ቃንዛ በሰላ ኣውፂኻ እንድሕር ዘይውፂኻ ይኾንካ የግድ ለለዎ መማረፂ ታደንሳ ምጥቃም እያ ስለዚ እዚኣ ክትከውን ተኾይና ናቲ ህዝቢ ሙሉእ ሕውየት ክንረጋገጽ ፌደራል መንግስትን እቲ ክልልን ንደኒ ደስኣ ከመይ ጌርና ኣብ ረብሓ ነውዕሎ ዝብል ዋዕላ ከም ዝተኻየደ ይግለጽ ኣብቲ ወረዳ እውን እቲ ደኒ ክዕቀበሉን ከድሕነሉን ዝኽእል ዘተታት ከም ዝተሳለጡ ኣይተ ብርሃነት ይጸርሑ ኣብዚ ሕዚ እዋን ብልተወሰነ ደረጃ ና ክልል መንግስቲ ምስ ፌደራል ኣካላት ተረዳዲኡ ከም ክልል ሓደ ዋዕላ ካይዶም ነይሮም ኣብ መቐለ
ሕዚ ና ቱሪዝም ሃፍተታትና ከመይ ናብ ጥቕሚ ነውዕሎም ከመይ ሕውየቶም ነረጋግፆም ዝብል ማለት እዩ ኣንሕና እውን ከም ወረዳ ሓደ ናዴስ ኣደኒ ልዕቀወሉ ኩነታት ምስ ዝተፈላለዩ ዳርግቲ ኣካላት ኮይና ልዕቀወሉ ኩነታት ተተዓቂብናዮ ኢና ላብ ኢኮቱሪዝም ክነውዕሎ ንኽእል ከምኡውን ላብ ቁጠባዊ ረብሓ ክነውዕሎ ንኽእል ብሓፈሻ ማለት እዩ ስለዚ ኣብቲ ምዕቃብ ትኩረት ጌርና ኢና ንሰርሕ ኣለና ብፍላይ ምስ መድረግቲ ኣካላት ንብሎም ንሕርሻ ብፍላይ ምስ ናተፈጥሮ ምዕቃብ ልምልከቶም ኣካላት ዝተፈላለዩ ፕሮጀክትታት ዊ ፎረስት ዝበሃል ኣሎ ዴሳ ዙርያ ዝሰርሕ ከምኡውን SLM ዝበሃል ፕሮጀክት ኣሎ ኣብ ተፈጥሮ ዙርያ ዝሰርሕ መዚኦም ተናይብካ ደኒ ልዕቀወሉ ኩነታት ንምስራሕ ኢና ንምኩር ዘለና ማለት እዩ ስለዚ ተዓቂብናዮ ኢና ኢኮ ቱሪዝም ክውዕል ዝኽእል ዝብል ሓሳብ ወሲድና ኣብዚ ኢና ንንቀሳቐስ ኣለና ደኒ ዴስኣ ኣብ መንጎ ክልል ትግራይን ዓፋርን ዝርከብ ናይ ፌደራል ደኒ እዩ እዚ ደኒ እዚ ብወገን ክልል ዓፋር ናይ ምብራህ ፀገም እናበፅሖ ከም ዝርከብ ይግለጽ ነዚ ዘሎ ፀገም ንምፍታሕ መንግስቲ ፌደራል ምስ ክልቲኦም ክልላት ኣብ ዛዕባ እቲ ደኒ ጠመተ ገይሩ ክሰርሕ ከም ዘለዎ እቶም በዓል ሞያ ቱሪዝም ይሕብሩ ኣዴስ ኣደን ና ፌደራል ደኒ ኣብ መንጎ ትግራይን ዓፋርን ዝርከብ ደኒ እዩ ማለት እዩ ስለዚ ብወገን ዓፋር ዘሎ ሙሉእ ብሙሉእ ህዚ ያው ከም ትረአኹምዎ ምስሊ እውን ወሲድኩሞ ትኾን ኢኹም ብወገን ዓፋር ዘሎ ኩነታት ያው እናውረስዎ እዮም ዝርከቡ ማለት እዩ እዚ እውን ክልቲኡ ክልላት ፌደራል መንግስቲ ና ፌደራል ደኒ ስለዝኾነ ፌደራል መንግስቲ ሓላፍነት ወሲዱ ክልቲኡ ክልላት ያው ኣናዊቡ ክሰርሕ ክኽእል ኣለዎ ማለት እዩ ተናዊቦም ተዘይሰሪሖም ብወገን ትግራይ ተዓቂቡ ብወገን ዓፋር እንድሕር ዘይተዓቂቡ ከይዱ ትደን ካብ ብርሰት ኣይድሕኒ ማለት እዩ ኣብኡ ዘሎ ብዝሃ ህይወት ካብ ምዕናው ኣይድሕኒ ማለት እዩ ስለዚ ክኾን ዘለዎ ፌደራል መንግስቲ ነዚ ሓላፍነት ወሲዱ ና ፌደራል ደኒ እውን ስለዝኾነ ትኩረት ገይሩ ኣብ ዙርያ ዝደኒ እዚ ክሰርሕ ክኽእል ኣለዎ ማለት እዩ ስለዚ ኣብ ዙርያ ዝደኒ እዚ ተሰሪሕና ዝደኒ እዚ ዓቂብና የለና ማለት እዩ ንቱሪዝም ዘለዎ ረብሓ ልላዕለ ይኸውን ማለት እዩ መስሕብ በፃሕቲ ዓዲ በፃሕቲ ውሽጢ ዓዲ ይኹን መስሕብ ወፃእተኛታት ናብ ምዃን ዕድሉ ሰፊሕ እዩ ኣብዚ ብዙሕ ሃፍቲ እውን ክነፍስስ ንኽእል ኢና ስለዚ እዚ ሃፍቲ እዚ ብቐሊሉ ከይባኽነና ብፍላይ ድሕሪ እቲ ኩናት ጠጠው ምዋሉ ድሕሪ እቲ ናብ ፕሪቶርያ ስምምዕነት ከም ህዝቢ ከም መንግስቲ ያው ምንቅስቃስ ላተገበረ እዩ እዚ ግን ቀጻልነት ክህልዎ ተኮይኑ ና ፌደራል መንግስቲ ትኩረት እዩ ኣብ ዙርያ ደን ዴሳ ክሰርሕ ተስፋ ልገብር ማለት እዩ ና መድረክ ተኣከላት ላብ ሓደ መድረክ ምጽኻ ሓበራዊ ስራሕ ክሰርሑ ምግባር ዝተርፎ ሰፊሕ ክፍተት እንዮ እዚ ከም ፌደራል ብፍላይ ኣሳይመንት ወሲዱ ክሰርሐሉ ይግባእ ሓሳብ ከም ትጋል ግን ምፍላጥ ጥራሕ ኢና ንሰርሕ ኣለና እዚ ሙሉእ ብሙሉእ ዝሰገርናዮ ፀገም ይልካ ይውሰድ ኣብ መወዳእታ ደኒ ዴሳ ተፈጥራዊ ናይ ሃገር ሃፍቲ ስለ ዝኾነ ኩላትና ክንሕብሕቦን ክንዕቅቦን ኣለና ዝብል መልእኽቲ መምሕልላፍ ንደሊ ሰሰናይ ንዓኹም ሰላም